የሰው ልጅ ከእናትና ከአባቱ ደም ዘር ተጋርቶ ይወለዳል። ኣብ ከተማ ሐዋሳ ዝተገብረ ናይ ሓይሊ ኣየር ኤሊት ሰራዊት ምርኢት ንምርኣይ ወይ ድማ ንበዓል ተባሂሉ ዝተዳለወ ጥራይ ዘይኮነስ ንጎረባብቲ ሃገራት ብፍላይ ድማ ንኤርትራን ሶማልያን ንምሽባርን ንምስንባድን ዝተለመ ፖለቲካዊ መልእኽቲ እዩ። ቀዳማይ ሚኒስትር አብ አሕመድ ኣብቲ መደርኡ ኢትዮጵያ ኣይትድፈርን ዝብል ቃላት ክደጋግም እንከሎ በልጆቿ ላብ ትሰራለች፣ ኢትዮጵያ በልጆቿ አጥንትና ደም ትጸናለች፣ ኢትዮጵያ አልተደፈረችም አትደፈርም፣ በክብርና በነጻነት ለልጆቻችን የምናሸጋግራት ብቸኛዋ የአፍሪካ ፈርጥ ሆና ትቀጥላለች። እቲ ቀንዲ መልእኽቲ ግን ምክልኻል ዘይኮነስ ናይ ምጥቃዕ ዓሚቕ ወይ ድማ ኦፌንሲቭ ካፓሲቲ ከም ዘለዎ ንምርኣዩ እቲ ዝበለጸን ኣተሓሳሳብን ንልዕላውነት ኤርትራ ብቐጥታ ዝትንክፍ ነጥቢ ግን ካብ ጫፍ ሶማል ክሳብ ምጽዋዕ ኢሉ ዝተጠቐመሉ ጂኦግራፊካዊ መዋሳወሲ እዩ። በዚህ ብቻ ሳያበቃ ከሶማሌ ጫፍ እስከ ምጽዋ ጫፍ በባህር የሚያጋጥሙ ሽብሮችን ሓደ መራሒ ጎረቤት ሃገር ብዛዕባ ደቡባቱ ዘይኮነስ ብዛዕባ ልዕላዊ ግዝኣት ካልእ ሃገር ከም ናይ ገዛእ ርእሱ ዘባዊ ሓላፍነት ገይሩ ክዛረብ እንከሎ እዚ መልእኽቲ ሰላም ዘይኮነስ ምልክት ንወደብ ናይ ካልእ ምውራስ ሕልሚ እዩ። ኤርትራውያን ነዚ መደረ ክንርድኦ ከለና ከም ሓደ ስምዒታዊ ዘረባ ዘይኮነስ ከም ሓደ እስትራቴጂካዊ ምልክት ናይቲ ንጽባሕ ንጎ ክመጽእ ዝኽእል ትምኒት ወራር ናይ ኢትዮጵያ እዩ። ብቐዳምነት ምጽዋዕ ስለምንታይ ተጸዊዓ? ኣብቲ መደረ አብይ አሕመድ ናይቲ ዞባ ጸጥታ በኢትዮጵያ ኤሊት ፎርስ ከም ዝሕሎ ክገልጽ እንከሎ ስለምንታይ ንጅቡቲ ንኬንያ ወይ ንሱዳን ዘይጠቐሰን? ስለምንታይ እቲ መስመር ካብ ጫፍ ሶማል ናብ ምጽዋዕ ተዘርጊሑ? ምጽዋዕ ንኤርትራ ወደብ ጥራሕ ዘይኮነስ ታሪኻዊትን ፖለቲካዊትን ቁጠባዊትን ሳንቡእ ሃገርያ ስም ምጽዋዕ ኣብ ኣፍ መራሒ ኢትዮጵያ ምልዓሉ ነቲ ዝጸንሐ ድሌት ቀይሕ ባሕሪ ዘረጋግጽ እዩ። ኢትዮጵያ ንዓሰብ ብተደጋጋሚ ክትጠቅስ ድሕሪ ምጽናሓ ሕጂ ድማ ዓይና ናብ ምጽዋዕ ክትዝውር ከም እትኽእል ወይ ድማ ንምጽዋዕ ከም መፈራርሒ ክትጥቀመሉ ከም እትደሊ የመልክት። ካልእ ካብ ሶማል ክሳብ ምጽዋዕ ዘሎ ባሕሪ በሸበርቲ ከይተሃወኸ ክንሕልወይና ምባሉ ንመንግስቲ ኤርትራን ንሓይልታት ባሕሪ ኤርትራን ከም ዘየለዉ ወይ ከዓ ከም ዘይቡቕዓት ጌርካ ናይ ምቕራብ ፕሮፓጋንዳ እዩ። እዚ ማለት ኤርትራ ባሕራ ክትሕሉ ትኽእልን እያ፣ ስለዚ ንሕና ክንኣቱለና ዝብል ዘይሕጋዊ መመኽነይታ ንምፍጣር ዝግበር ዘሎ ሸርሒ እዩ። ካልእ ዘረባዚ ምስቲ ናይ ቀደም ስርዓታት ኢትዮጵያ ደርጊ ወይ ሃይለ ስላሴ ዝነበሮም ባሕርና ወደብና ዝብል ሕልሚ ዝመሳሰል እዩ። አብ አሕመድ ነቲ ዝፈሸለ ናይ ቀደም ታሪኽ ብሓድሽ ቴክኖሎጂ ተሰኒዩ ክደግሞ ከም ዝደሊ ዘርኢ እዩ። ኣብቲ መደረ አብይ ብዛዕባ ድሮን ካሚካዝ አርቲፊሻል ኢንተሊጀንስ እናበለ ኣጋኒኑ ክዛረብ ተሰሚዑ። መልእኽቱ ንመን እዩ? እዚ መልእኽቲ እዚ ንኤርትራን ንሶማልያን ዝጥውቕ እዩ። ዘመናዊ ኣጽዋር ኣለና ስለዚ ኣይትገድዱና ዝብል ምጉርጋር እዩ። ናይ ኤርትራ ግብረ መልሲ ኸንታይ እዩ? ታሪኽ ኤርትራ ከም ዝምህረና ኩናት ብድሮንን ብሚሳይልን ጥራይ ኣይዕወትን እዩ። ደርጊ እቲ ዝዓበየ ሰራዊት ኣፍሪቃን ዘመናዊ ነፈርትን ሜግ 23 ሒዝዩ ብብረት ህዝቢ ኤርትራ ተደምሲሱ። ቴክኖሎጂ መሳርሒ እምበር ወሳነ ዓወት ኣይኮነን። ወሳነ ዓወት ጽንዓት ህዝቢ ውዳበን ዕላማን እዩ። ብላዕሊ ድሮን እናወርወርና ብታሕቲ ዲስፕሊን ዘለዎ ሰራዊት ነሰልፍ ክብል እንከሎ ሰራዊት ኤርትራ ብዲስፕሊንን ብወተሃደራዊ ብቕዓትን ኣብ ዓለም ዝምስከረሉ ምዃኑ ዝረስዐ ይመስል። ኤርትራ ድሮን ዘይኮነስ ድሮን ዘውድቕ ዘለዎ ልቢ ሰራዊት ትውንን። አብ አሕመድ ሰራዊቱን ኢትዮጵያ ጥራይ ዘይኮነስ ንብልጽግና ኣፍሪቃን ንዘባዊ ሰላምን ከም ዝዋጋእ ገሊጹ። እዚ ኣዝዩ ሓደገኛ ፖለቲካዊ ኣካይዳ እዩ። እዚ ዘረባ ኢትዮጵያ ኣብ ውሽጣዊ ጉዳይ ጎረባብቲ ሃገራት ኢዳ ክትእቱ ከም እትደሊ ዘርኢ እዩ። ናይ ዘባና ጸጥታ ኣነ ዝሕልዎ ማለት ልዕላውነት ናይ ካልእ ሃገር ማለት ኤርትራ፣ ሶማልያ፣ ጅቡቲ ዘይምኽባር ማለት እዩ። ኣብ ዝሓለፈ ኣዋርሕ ኢትዮጵያ ምስ ርእሰ ግዝኣት ሶማሊላንድ ዝገበረቶ ዘይሕጋዊ ውዕል ንልዕላውነት ሶማልያ ዝደፍር እዩ ነይሩ። ሕጂ ድማ ካብ ጫፍ ሶማሊ ኢሉ ክጅምር እንከሎ ነቲ ኣብ ሶማልያ ዘለዎ ወተሃደራዊ ህልውና ንምስፍሕፋሕን ንሶማልያ ኣብ ትሕቲ ጽልውኡ ንምእታው ዝገብሮ ዘሎ ጻዕሪ እዩ። መልሲ ኤርትራ ኸንታይ እዩ? ኤርትራ ሰላም ቀርኒ ኣፍሪቃ ብምኽባር ልዕላውነት ብዘይምትእትታው ጥራዩ ዝረጋገጽ ዝብል ጽኑዕ መርገጽ ኣለዋ። ኢትዮጵያ ፖሊስ ናይ ምዃን ብቕዓት ይኹን ሞራላዊ ስልጣን የብላን። ውሽጣዊ ኩነታታ ቅልውላዋን ከይፈትሐት ናይ ኣፍሪቃ ሰላም ኣብ ሓሲት ክትከውን ምባል ባዶ ምጉርምራም እዩ። አብ አሕመድ ናይ ቀደም ስልጣንና ኣብ ጎቦ ነይሩ፣ ሕጂ ግን ናብ ባሕሪ ዘሰጋግር ኢሉ ተዛሪቡ።
እዚ እንታይ ማለት ኢልና እንተሪእናዮ እዚ ነቲ ኢትዮጵያ ናይ ባሕሪ ኣፍ ደገ የድልያዩ ዝብል ዘይሕጋዊ ፃውዒት ዘሕይል እዩ ንባሕሪ ብሰላምን ብዲፕሎማሲን ምጥቃም መሰልና ኮይኑ ናብ ባሕሪ ዘሰጋግር ሓይሊ ምህናፅ ግን ንባሕሪ ብሓይሊ ብረትን ንምውራስ ዝግበር ምድላው እዩ ኤርትራ ግን 120 ኪሎ ሜትር ገምገም ባሕሪ እትውንን ልዕላዊት ሃገር ዝኾነ ሓይሊ ካብ ጎቦ ይውረድ ካብ ሰማይ ንባሕሪ ኤርትራ ብዘይ ፍቃድ ኤርትራ ክጥቀመሉ ወይ ክቋፃፀሮ ዝኽእል የለን እቲ ናብ ባሕሪ ዝብል ጭርሖ ንውሽጣዊ ፖለቲካ ኢትዮጵያ መረጋጊኢ ንኤርትራ ድማ መፈራርሒ ተባሂሉ ዘቀረበ እዩ ስለምንታይ እዚ መደረ እዚ ሕጂ ተደልዩ ዝብል ሕቶ እንተሪእና ቀዳማይ ኣብ ክልል ኣምሓራ ዘሎ ኩናት ምስ ፋኖ ኣብ ኦሮሚያ ዘሎ ግጭት ምስ ኦነግ ሸኔ ከምኡውን እቲ ዘንቆልቁል ዘሎ ቁጠባ ኢትዮጵያ ንኣብ ኣሕመድ ዓብይ ፀቕጢ ፈጢሩሉ ካልኣይ ብዙሕ ግዜ ዲክታተራት ውሽጣዊ ተቃውሞ ክበዝሖም እንከሎ ህዝቦም ንምድንጋር ናይ ደገ ፀራኢ ወይ ናይ ደገ ስግኣት ኣለና ኢሎም ዘይኮነ ነገር ይፈጥሩ ኣብ ኣሕመድ ድማ ብዛዕባ ቀይሕ ባሕርን ምፅዋዕን ምዝራቡ ህዝቢ ኢትዮጵያ ባሕሪ ክንረክብ ኢና ብዝብል ተስፋ ንምድንጋርን ካብቲ ዘለዎ መነባብራዊ ፀገም ንምዝናይን ይጥቀመሉሎ እቲ እንታይ ክግበር ኣለዎ ዝብል ሕቶ መልሱ ኣብዚ ብኣብይ ኣሕመድ ዝተሰምዐ መደረ ንኤርትራውያን ሓድሽ ነገር ኣይኮነን ኤርትራ ካብዚ ዝኸፍአ ምጉርምራምን ካብዚ ዝዓበየ ወተሃደራዊ ወረራትን ብዓወት ዝሰገረት ሃገር እያ ኩሉ ኤርትራዊ ኣብቲ ጎረቤትና ዝካየድ ዘሎ ወተሃደራዊ ምድላዋትን ፖለቲካዊ ምትላልን ብንቕሓት ክከታተሎ ይግባእ ሰላም ዝብል ቃል እናተዘረበ ኩናት ይዳሎ ከም ዘሎ ምፍላጥ የደሊ ካልእ ፀላእቲ ኤርትራ ወትሩ ሓድነትና ንምዝራግዮም ዝሰርሑ ኣብዚ ሕጂ እዋን ልዕሊ ዝኾነ ግዜ ውሽጣዊ ሓድነትና ኣደሊልና ንዝመፅእ ዝኾነ ዓይነት ትምኒት ወራር ንምምካድ ድልዋት ክንከውን ይግባእ ካልእ ምፅዋዕ ኣይትድፈርን ቀይሕ ባሕሪ ናይ ኤርትራ እዩ ካብ ጫፍ ሶማል ክሳብ ጫፍ ራስ ድሜራ ራስ ቄሳር ዘሎ ባሕሪ ብጀጋኑ ደቂ ኤርትራን ደቂ ሶማልን ዝሕሎ እምበር ብስም ሰላም ኣኽባሪ ዝመፅእ ወራሪ ሓይሊ ቦታ ይብሉን እቲ እትምክሓሉ ዘለኻ ቴክኖሎጂን ድሮንን ኣብ ቅድሚ ሓቅን ታሪኽን ጀጋኑ ከም ቆፅሊ ዝረግፍ ምዃኑ ካብ ታሪኽ ተመሃር ኣብ መወዳእታ መደረ ኣብ ኣሕመድ ኣብ ሃዋሳ ወራር ብሽፋን ሰላም እዩ ስም ምፅዋዕ ምልዓሉ ቀይሕ መስመር ምጥሓሲ ይኹን እምበር ኤርትራ ከም ወትሩ ብዘይ ጫውጫውታ ብዘይ ምጉርምራም ግን ድማ ብተግባርን ብወተሃደራዊ ምድላውን ንልዕላውነታ ዘተኣማምን ዓቕሚ ሒዛ ከም ዘላ ዓለም ዝፈልጦ ሓቂ እዩ ኤርትራ ንዘለኣለም ብክብሪ ትንበር ወደባትናን ባሕርናን ዘይድፈር ርስቲ ጀጋኑ እዩ